ብመጀመርያ ዕድሜና ኣኽቢርኩም ናብዚ ኣጋጣሚ እዚ ብምምጻእኹም ኣብ ምስ ስንክልና ዝነብሩ ዜጋታት ዘለኩም ክብሪ ዘርኢ እዩ እሞ፣ ንሕና ኸኣ ክብሪ ሃብኩም ንብለኩም። የቐንየልና፣ እንኳ ደሓን መጻኹም። እሞ መጀመርያ ነዚ ከምዚ ዝበለ ኣጋጣሚ ብሰላምን ብቕሳነትን ብምስምማዕን ክነካይድ ህይወቶም ዝኸፈሉልና ሰማእታት ንምዝካር ኩላህና ሓፍ ንበል። ሰጥ በል፣ ሰማእታትና ንዘክር። ዕረፍቲ። ሰላም ንበሩ። እዚ መደብ እዚ ብምኽንያት ናይቲ ብደረጃ ዓለም ንመበል 33 ግዜኡ፣ ኣብ ሃገርና ድማ ንመበል 29 ግዜኡ ዝዝከር ዘሎ ዓለም ለኸ መዓልቲ ምስ ስንክልና ዝነብሩ ወገናት ዝተዳለወ ኮይኑ፣ ብሃገራዊ ማሕበር ዓይነ ስውራን ኤርትራ እናተኣልየ ዝካየድ ዘሎ እዩ። እዚ ብግዱሳት ተምሃሮ ቤት ትምህርቲ ቅዲ ክዳን ተኽለ ዝነቐለ ሓሳባት ብምርኢት ኣልባሳት ዓይነ ስውራንን ጽሙማንን ክካየድ ተመዲቡ እኳ እንተነበረ፣ ድሒሩ ግን እቲ ምርኢት ዝያዳ ጽልዋን ኣድማዕነትን ንክህልዎ ብዝሓየለን ብዝሰፍሐን ተታሒዙ ኣብ 3 ታሕሳስ ዓለም ለኸ መዓልቲ ምስ ስንክልና ዝነብሩ ወገናት ክቐርብ ተመሪጹ። እንሆ ድማ ኣብዚ ግዜ እዚ ንዓቕምታት ዓይነ ስውራን፣ ጽሙማን፣ ምስ ኣእምራውን ምዕባለኣውን ስንክልና ዝነብሩ ዜጋታትን ኣወሃሂዱ ቀሪቡ ኣሎ። ቀንዲ ዕላማ ምድላው ናይዚ ብዓይነቱ ፍሉይ ዝኾነ ምድላዋት፣ እቲ ቀዳማይ ኣብ መንጎ ዝተፈላለየ ዓይነታት ስንክልና ዝነብሩ ዜጋታት ናይ ምብህሃል ባይታ ንምፍጣር እዩ። ካልኣይ፣ ኣብ መንጎቶም ኣባላት ኮነ ኣደ ማሕበራት ሓባራዊ ናይ ስራሕ ዝምድና ንክህሉ ምግባር እዩ። እቲ ሳልሳይ፣ ምስ ስንክልና ዝነብሩ ዜጋታት ሕብረ ብዙሕ ጸጋታትን ዓቕምታትን ስለ ዘለዎም ብግቡእ ተፈቲሹ ንምዕባሌኦምን ኣፍራይነቶምን ዘሐይል መደባትን ንጥፈታትን ንክካየድ እዩ። እቲ ራብዓይ፣ ሳላ ምዕባለ ስንክልና እናተቐላለየ ይኸይድ ስለ ዘሎ፣ ምስ ስንክልና ንዝነብሩ ዜጋታት ዝወሃብ ኣተኩሮን ዝግበር ምምዕባል ዓቕሚ ሰብን ካብቲ ዝጸንሖ ንላዕሊ ንክሕይል ንምዝኽኻር እዩ። ሓምሻይ ድማ፣ ዓቕሚ ምስ ስንክልና ዝነብሩ ዜጋታት ክብ ብምባል፣ ንቕሓት ሕብረተሰብ ክብ ብምባል፣ ምስ ስንክልና ዝነብሩ ዜጋታት ካብ ተጸባይነትን ካብ ተነጽሎን ሓራ ንምግባሮም እዩ። እዚ ብዓይነቱ ናይ ፈለማ ዝኾነ ወይ ናይ ፈለማ ተመክሮ ዝኾነ ፍሉይ መደብ፣ ብቁጠባዊ ወገናቱን ምሕደራዊ ክእለታቱን ኣብ ሸትኡ ንምብጽሑ ኣዝዩ ከቢድ እኳ እንተነበረ፣ ሳላ ዘይሕለሉ ግዱሳት ውልቀ ሰባት፣ ትካላትን ማሕበራትን ግና ናብ ዓወት ክበጽሕ ክኢሉ ኣሎ። ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ ኣቐዲሙ እውን ብዙሕ ሓገዛት ዝገብር እዩ። ዘድሊ ሓሳባትን ንልምምድ እነካይደሉ ውሑስን ማእከላይን ቦታ ብምፍጣርን ነዚ መደብ እዚ ዕዉት ክኸውን ገይሩ እዩ። ማሕበር ወሃብቲ ኣገልግሎት ቱሪዝም ካብ ዞባታት ንዝመጹ ኣብ ቅድሜና ንሪኦም ዘለና ዓይነ ስውራን ሙዚቀኛታትን ደረፍትን ን10 ዝኾኑ ንኣስታት ሓደ ወርሒ ዝኸውን ናይ መግብን መደቀስን ሓገዛት ምግባር ነዚ ዘይከኣል ዝመስል ዝነበረ መደብ ክውን ገይሮሞ እዮም። እቶም ብቐንዱ ነዚ መደብ እዚ መንቀሊ መሰረት ዝኾኑ ተምሃሮ ቅዲ ክዳን እውን ናይ ኣልባሳትን ካልእን ወጻኢታት ብምሽፋንን ንጥፈታትና ብምስላጥን ነዚ መደብ እዚ ከምዚ ትርእይዎ ማዕሪጉ ክውዕል ገይሮም እዮም። ስለ ዝኾነ ኩልኹም ተሓጋገዝቲ ኣካላት ስለቲ ልዑል ኣበርክቶኹም ብስም ሃገራዊ ማሕበር ዓይነ ስውራን ኤርትራ ከምኡ እውን ብስም ምስ ኩሎም ምስ ስንክልና ዝነብሩ ዜጋታትን ልባዊ ምስጋናና ይብጻሕኩም። ብዓወትና ከኣ ኩርዓት ይሰማዕኩም። ኣብ መወዳእታ ከምዚ ዝበለ ዓቕሚ ምስ ስንክልና ዝነብሩ ዜጋታት ዘንጸባርቕ ጎስጓሳዊ ንጥፈታት ኣብ ኩሉ ከባቢታት ሃገርና ክካየድ ዝከኣል ኣበርክቶኹም ክትገብሩ ንላቦ። ነዚ ንሕና ቀጺልና እንገብሮ ዝተፈላለየ ንጥፈታት ድማ ምትሕብባርኩም ከይፍለየና እናተላበና፣ ነዚ ንሎሚ ኣዳሊናዮ ዘለና እንግዶት ክትቃደሱ ብኽብሪ ንዕድም። ሰናይ ምክትታል ይግበረልኩም። ናብ ጉጅለ ባህሊ ዓይነ ስውራን ኣብርሃ ባህታ ቀያሕቲ ዕምባባ ክልተ መዛሙር ከቕርቡልና ናብኦም ከስግረኩም። ጸሊም መጋረጃ ካብ ቅድሜና ክቕንጠጥ፣ ዝድሁል እምነታት ሕብረተሰብ ክልወጥ፣ ኣብ ፍልጠት ዝምርኮስ ንኽዓቢ ብቕዓትና። ሳልሰይቲ መዓልቲ ዕለተ ክብርና ሓደራ ትብለና። ኣብዛ ወርሒ ታሕሳስ ሳልሰይቲ መዓልቲ፣ ብዘለና ዓቕሚ ስለናያ ትዝቲ። ዓንቃፊ ዘይኮነ ስንክልና ኣካል፣ ትምስክር ብዓውታ ተሰኒ ግብረ ቃል። ኣብዛ ወርሒ ታሕሳስ ሳልሰይቲ መዓልቲ፣ ብዘለና ዓቕሚ ስለናያ ትዝቲ። ዓንቃፊ ዘይኮነ ስንክልና ኣካል፣ ትምስክር ብዓውታ ተሰኒ ግብረ ቃል። ብውሽጢ ውሻጠ ብብሂል ዝተነድቀ፣ ህይወትና ዘጸልምት ጸሓይ እናበረቐ፣ ምፍራሱ ከበስር ጎደናና ከጣጥሕ። ኣብዛ ወርሒ ታሕሳስ ሳልሰይቲ መዓልቲ ናይ ጉዕዞና መሪሕ። እንሆ በሪሁ፣ በሪሁ ድሙቕ ባና፣ ስክፍታ ተኣልዩ ገጣይስ ህድሞና። ኣብ ኩሉ ንጥፈታት ንሳተፍ ማዕረ ሰብና። ሓሳብና ንገልጽ ነበርክት እጃምና ነርኢ ውክልና። ቃል ሚኒስትሪ ዕዮን ማሕበራዊ ድሕነትን ብምኽንያት 3 ታሕሳስ ዓለም ለኸ መዓልቲ ምስ ስንክልና ዝነብሩ ወገናት ክቐርበልና እዩ። መለስ ንጉሰ፣ ስነ ጥበበኛ መለስ ንጉሰ ከቕርበልና እዩ። ናብኡ ከስግረልኩም ናብ መድረኽ። መግለጺ ሚኒስትሪ ዕዮን ማሕበራዊ ድሕነትን፣ 3 ታሕሳስ 2024፣ ኣህጉራዊ መዓልቲ ምስ ስንክልና ዝነብሩን ዝነብራን። 3 ታሕሳስ ኣህጉራዊ መዓልቲ ስንክልና፣ ምስ ስንክልና ዝነብሩን ዝነብራን ሰባት ኣብ ዓለም ንመበል 33 ግዜ ኣብ ሃገርና ተሳትፎ ኣብ ምርግጋጽ መሰላት ስንኩላን ነሐይል ኣብ ትሕቲ ዝብል ቴማ ንመበል 29 ግዜኡ ኣብ መላእ ሃገር ተዘኪሩ ይውዕል ኣሎ። በዚ ኣጋጣሚ ድማ ንኹሎም ምስ ስንክልና ዝነብሩ ሰባት ሚኒስትሪ ዕዮን ማሕበራዊ ድሕነትን ዮሃንኡ ይገልጽ። መሰል ምስ ስንክልና ዝነብሩ ሰባት ጉዳያቶምን ድሕነቶምን ዝሕለወሉ፣ ኣብ ህይወቶም ለውጢ ከምጽኡ ዝኽእሉሉ ኮማዊ ሰረት ዘለዎ፣ ብዓይነትን ዓቐንን ክልክዑ ዝኽእሉ ንኮማዊ ጸጋታት ክሳብ ክንደይ ኣብ መዓላ ኣውዒልና ዝተርፈና ብምፍታሽ እውን ንትግባሬኡ ዝድርኽ ባይታ ብሓባራዊ ጻዕሪ ንምትግባሩ ቃልና እንሕድሰሉ ኣጋጣሚ እዩ። ስንክልና ኣብ ህይወት ምስ ስንክልና ዝነብሩ ሰባት ኣብ ውሽጢ ስድራ ቤት፣ ቤተሰብ፣ ጎረባብትን ኮምን ዘለዎ ባህላውን ማሕበራውን ጽልዋ ዝፈጥሮ ጸቕጥን ተነጽሎን ቀሊል ኣይኮነን። ከምዚ ዝበለ ዓይነት ጸቕጢ ተነጽሎ ብቐንዱ ካብቶም ኣብ ልዕሊ ካልኦት ህዝብታትን ውልቀ ሰባትን ዝፍጸሙ ሕብሪ ቆርበት፣ ዓሌት፣ ሃይማኖት ወዘተ መሰረት ዝገብሩ ኣድልዎታት ኣይንእስን እዩ። ጉዳይ ስንክልና ንመንግስቲ ወይ ንስድራ ቤት ብውልቂ ዝግደፍ ከም ዘይኮነ፣ ኣብ እዋን ሓርነታዊ ኲናት ብህዝባዊ ግንባር ዝተሰረተ፣ ስንኩላን ርእሶም ክኢሎም ንኽነብሩ ዝተኻየደ ቃልሲ እምነ ኩርናዕ ኮይኑ የገልግል ኣሎ። ስለ ዝኾነ መንግስቲ ኤርትራ ንጠንቂ ባህርያዊ ይኹን ሰብ ዝሰርሖ ስንክልና ኣብ እዋኑ ንምልላይን ምክልኻሉን ሚኒስትሪ ጥዕናን ካልኦት ጽላታትን ኣድላይ ክትትልን ደገፍን ብምክያድ መጠን ስንክልና ኣብ ምጉዳል ኣድማዒ ስራሕ ኣብ ምፍጻም ይርከቡ። ብኣልያ ሚኒስትሪ ዕዮን ማሕበራዊ ድሕነትን ሱታፌ ዝምልከተን ህዝባውያንን ጽላታትን ሃገራውያንን ናይ ስንኩላን ማሕበራትን ንምዕሩይ ዕድላት ስንኩላን ዘጣጥሕ ፖሊሲ ተዳልዩ ይስርሓሉ ኣሎ። እዚ ብቐንዱ መንግስቲ ኩሉ መዳያዊ ድሕነት ህይወት ዜጋታቱ ንምርግጋጽ ጸጋ ሰብን ከባብን ማእከል ዝገበረ ኣሳታፊ፣ ንርሑቕ ዝጠመተ፣ ዘላቕን ዘለዎ መደባት ብምስኣል ምስ ኩሉ ብድሆታቱ ኣብ ትግባረ ይርከብ። ዓንኬል ዕንቅፋታት ንዝነብሩ ወገናት ምስ ስንክልንኦም ዝኸይድ ብተዛማዲ ዝተማልአ ኣገልግሎት ጥዕና ብምቕራብን ኣድላይ ሰብ ሰርሖ መሓውራትን ካልኦት ደገፋትን ብምቕራብ እግሪ ምትካሎም ኣብ ቀዳምነታቱ ሰሪዑ ከይተሓለለ ይሰርሓሉ ኣሎ። እዚ ብቐንዱ ብሓያል ምንቕቓሕን ጎስጓስን ኣፍልጦ ብምዕባይ፣ ጠንቅታት ባህርያዊ ይኹን ሰብ ዝሰርሖ ስንክልና ብምልላይን ብምክልኻሉን ከተወግዶምን ዘኽእል ስትራቴጂ፣ ስንክልና እንተ ደኣ ኣጋጢሙ ድማ ነብስኻ ክኢልካ ህይወትካ ምምራሕን ካብ ተጸባይነት ንምልቓቕ ክትቃለስ ዘብቅዕ ዓቕምን ሞራልን ንኽትውንን ዘኽእል ቁጠባዊ ዕጥቂ ንምድጋፍ ኮማት ግንዛቤኤን ከስፍሓ መደባት ብምስራዕ ኣብ ትግባረ ይርከባ። ምስ ስንክልና ዝነብሩን ዝነብራን ዜጋታት ኣብ ውሽጢ ሕብረተሰብ ብዘሎ ውሁብ ትሕዝቶ ተሓቒፎም ይነብሩ እኳ እንተሃለዉ፣ ዝያዳ ኣድማዕን ቀጻልነት ዘለዎን ንክኸውን ውዳበን ዕጥቅን ኮማዊ ሱታፌ ምሕያል ውሕስነት ዘላቒ ፍታሕ ኣብ ምምጻእ ግዲኡ ልዑል እዩ። 3 ታሕሳስ መዓልቲ ስንኩላን ኣብ ንዝክረሉ ህሞት፣ ካብቲ ቀንዲ ዕማም ጸጋታት ኣገልግሎት ኮም ኣብ ምጥቃም ስንኩላን ክሳብ ክንደይ ረቢሕና፣ እንታይ ይተርፈና፣ በብዞባናን ከባቢናን ከነለሊ፣ ከምኡ እውን ኣብ መኣዲ ትምህርቲ ተኸፊቱ ንዘሎ ባብ መኣዲ ስንኩላን ዜጋታት ክሳብ ክንደይ ተጠቒምናሉ ከነለሊ፣ ዝተርፈና መደባት ንምድራዕ እንታይ ክግበር ኣለዎ ክንእምም፣ ብተመሳሳሊ ካልኦት መሻርኽቲ ኣካላት ኣበርክቶኦም ብምውህሃድ ምስ ስንክልና ንዝነብራን ዝነብሩን ወገናትና ማዕረ ካልኦት ክፋል ሕብረተሰብ ምዕሩይ ዕድል ክረኽቡ ዘኽእሎም ባይታ ኣብ ምፍጣር ዘለዎም ግደ ንምዕዛዝ ዝለዓለ ተራ ከም ዝጻወቱ ዘማትእ ኣይኮነን። ብተመሳሳሊ፣ ሃገራውያን ማሕበራት ስንኩላን ብተናጸል ኣብ ርእሲ ዘካይድኦ ዕማማት፣ ኣብ ሕድሕዳዊ ምትሕግጋዝ ዝተመርኮሰ፣ ሚዛኑ ዝሓለወን ቀጻልነቱ ዘውሓሰን መርበብ ዝፈጥረሉ ባይታ ንምሕያሉ ዝፈለምኦ ስራሕ ብምጥንኻር ስርሐን ክቕጽላ እዋን እዩ። ሚኒስትሪ ዕዮን ማሕበራዊ ድሕነትን ብግዲኡ፣ ኮማት ዝግባእ ንቕሓት ወኒነን ተሳታፍነተን ኣብ ምድህሳስን ምሕያልን ስንኩላን ከዕዝዝ ዘኽእለን ዘተባብዐንን መደብ ኮማዊ ሰረት ተሃድሶን ልምዓትን ኣዋዲዱ ንምዕዋቱ ኩሉ ዝከኣሎ ከም ዝገብር ደጊሙ የረጋግጽ። መልእኽትን ዕላማን እዛ ዕለት እምበኣር፣ ስንክልና ንዝኾነ ሰብ ኣብ ዝኾነ እዋን ከጋጥም ዝኽእል ክስተት ምዃኑ ብምግንዛብ፣ ምስ ስንክልና ዝነብራን ዝነብሩን ወገናትና ውሽጣዊ ውህበቶም ኣለልዮም፣ መምስ ስንክልንኦም ኣብ ዘዝጠዓሞም መደባት ብትግሃትን ንቕሓትን ተሳቲፎም፣ ዝዓብይሉን ምቕሉል ኣበርክቶኦም ኣብ ሕብረተሰቦም ዘረጋግጹሉን ሃዋሁ ምፍጣርን ኮማዊ ተሳትፎ ንምሕያልን ምዝኽኻርን እዩ። ኣብ መወዳእታ፣ ንኹሎም መሻርኽቲ ብሓፈሻ፣ ነዚ መደብ ክውን ንምግባር ዝነጠፉ ድማ ብፍላይ፣ ሚኒስትሪ ዕዮን ማሕበራዊ ድሕነትን ምስጋንኡ የቕርብ። ተሳትፎ ኮም ኣብ ምርግጋጽ መሰላት ስንኩላን ነሐይል። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ካብዚ ቀጺልና እምበኣር ናብዚ ፍርያት ናይዞም ኣብ ቅድሜና ዘለዉ ኩሉ ዓይነት መሳርሒታት ሙዚቅኦም ኣብ ክራር ዝተመርኮሰ ብምግባር ዳርጋ ንኣስታት ሓደ ወርሒ ዝኸውን ጽዑቕ ልምምድ ብምግባር ነቲ ሙዚቃ እውን ዲዛይን እዮም ኣውጺኦምሉ እሞ ወይ ቅዲ እዮም ኣውጺኦምሉ ዘለዉ እሞ ዝያዳ ነቲ ሙዚቃዊ ብልሓት እናስተማቐርና ክልተ ደርፍታት ክንከታተል ኢና። እታ ቀዳመይቲ ናይ ብሌን ደርፊ ኢንትግራ ትብል ኮይና ብቃላብ ዓንዱ ክትቀርበልና እያ። ድሕሪኣ ቀጺላ ድማ ሄለን ጸጋይ ናይ ትግርኛ ደርፊ ሒዛትና ክትቀርብ እያ። ብድሕሪኡ እውን ፕረዘንቴሽን ክነቕርብ ኢና። ሕጂ እውን ምክትታል ናባኹም፣ ነዞም ሙዚቀኛታት ድማ ድምቕ ዝበለ ጣቕዒት ሃቡልና። ሕራይ። መደባትና ከመይ ኣሎ? መደባትና ከመይ ኣሎ? ሕራይ፣ ጽቡቕ፣ የቐንየልና። ካብዚ ቀጺልና እምበኣር ንስንክልና ዝምልከት ብዳኛ ዘርኣይ ደበሳይ ፕረዘንቴሽን ወይ ከዓ ሓደ መደረ ክቐርበልና እዩ። ጎኒ ጎኒ እቲ መደረ ድማ ኣብ ዝተፈላለየ ዓይነታት ስንክልና ዘለዉ ዜጋታትና ምርኢት ከቕርቡልና እዮም። ካብ ማሕበር ኣእምራውን ምዕባላውን ስንክልና ሰኣሊትን ኦርጋን ወይ ድማ ፒያኖ ዝሃርምን ናብ መድረኽ ክተቕርቡልና ቅድሚ ዳኛ ዘርኣይ ደበሳይ ናብ መድረኽ ምድያቡ፣ ብዘይካዚ ዓይነ ስውርትን ጽምምትን ፊዮሪ ብርሃነ ድማ እቲ እሳ ህይወታ ትመርሓሉ ኣገባብ ማእለማን ስፈን ምስኡ ከተርእየና እያ። ስለዚ ጎኒ ጎኒ እቲ ፕረዘንቴሽን ወይ ድማ እቲ መደረ ነዚ ምርኢታት እዚ ክንርኢ ስለ ዝኾንና ናብዚ ትሕቲ መድረኽ ክተቕርብዎም ብትሕትና ንላቦ ኣለይቶም። ሓደ ግዜ ንዕላል ክኾነኩም፣ መጀመርያ ናብ ከተማ መንደፈራ ብዝሕ ዝበልና ዓይነ ስውራን ከይድና። ኣብ ሓደ ዓመት እዩ ከኣ ነይሩ፣ ከባቢ 19 ንኸውን ዓይነ ስውራን ከይድና። ሕጂ ምስቲ ልምዲ ናይቲ ሕብረተሰብ ወይ ድማ ምስቲ ርእየቱ ሓድሽ ስለ ዝኾነ እቲ ሕብረተሰብ ኩሉ ብኣና ግረም ነይሩ። ዋዕ፣ ክንድዚ ኢልካ ዶ ሰባት ዓይነ ስውራን ክንድዚ ገለ ኩሉ ብዝኸድናዮ። ኣብቲ ግዜ እቲ ኸኣ ዋላ ተዘይረኣናስ እንከላይ ደይ ንሰምዕ ስለ ዝመስሎም ዋላ ኣብቲ ጎንና ኮይኖም እዮም ዝዛረቡ ነይሮም። ሕጂ ሓንቲ እንታይ ኢላስ ዋእ ኢላ፣ ንእሽተይ ቆልዓ እያ። እቲ ፍልስፍና ግን ደስ ኢሉኒ እቲ ናታ። እዞም ዓይነ ስውራንሲ ኢላ፣ ኢላታ እታ ሓንቲ። እዋእ፣ ነዞም ብዊልቸር ዝኸዱ፣ ብዓረብያ ዝኸዱ ስንኩላን ሒዞሞም ዘይከዱ። ኢሂ ኢላታስ፣ እቲኦም ይደፍእዎም፣ እቲኦም ይመርሕዎም። ሕጂ ዓለም እናተመላላእካ እያ። ስንክልና ንዝረአ ጥራይ ኣይኮነን። ብሰንኪ ሕርቃኑ ክሰርሕ ዘይክእል ሰብ ተኾይኑ ስንኩል ኮይኑ ኣሎ ማለት እዩ። ምስ ስንክልና ይነብር ኣሎ ማለት እዩ። ሕጂ ስንክልና ዓይኒ፣ እዝኒ፣ እግሪ፣ ኢድ ስለ ዝጎደለ ደይኮነስ፣ ደቂ ሰባት ብባህሪኦም ሓደ ዝጎድሎም ነገር ኣሎ። ሕማቅ ጎኒ ኣለዎም፣ ብሉጽ ጎኒ ከኣ ኣለዎም። ስለዚ እቲ ሕማቅ ጎኒ ናይ ምስንኻል ባህሪ እዩ። ምስ ካልኦት እናተመላልኡ ከኣ ምሉእ ይገብርዎ። ስለዚ እዚ ሎም መዓልቲ ቀሪብናዮ ዘለና መዓልቲ ተመላሊእና እንኸይድ ፍጡራት ምዃንና ኩላህና ንምግላጽ እዩ እውን እሞ ናብቲ ተዳልዩ ዘሎ ምርኢት ከስግረኩም። የቐንየለይ። መጀመርታ ነዚ ዕድል ዝተዋህበኒ ከመስግን ይፈቱ። ብምቕጻል ኣብ ስንክልና ዘተኮረ መጽናዕትታት ይገብር እየ፣ ኣብ ትምህርቲ፣ ኣብ ስራሕ ማለት እዩ። ስለዚ ካብቲ ዝተፈላለየ መጽናዕትታት ዝገብሮ ቁሩብ ቁንጭል ቁንጭል ኣቢለ ዓበይቲ ኣርእስታት ኣብ ውሽጢ ውሑድ ደቃይቕ ክትንክፍ ፍቓድኩም ክሓትት እየ። ብመጀመርታ ብዙሕ ግዜ ተባሂሉ እዩ፣ ኣብዚ መድረኽ ማለት ስንክልና ተጠቒሱ እዩ። ግን ስንክልና እንታይ ማለት እዩ እንተኢልና፣ ከም ኣርእስቲ ወይ ከዓ ከም ሕቶ ማለት እዩ። ስንክልና ሓደ ዓቢ ኣምር እዩ፣ ወይ ከዓ ሓፈሻዊ ዓቢ ኮንሰፕት እዩ ማለት እዩ። ንኣካላዊ ስንክልና፣ ንኣእምራዊ ስንክልና፣ ንህዋሳዊ ስንክልና፣ ከምኡ ከዓ ንልቦናዊ ስንክልና ከዓ የጠቓልል። እዚ ንጹር እዩ። ኣካላዊ ስንክልና ክንብል እንከለና ኣብ ኣካላት ምጉዳል፣ ንኣብነት ከም መቑረጽቲ፣ ናይ ዓንዲ ሕቖ ጸገም፣ ከምኡ ኸኣ ናይ ጭዋዳ ጸገም ወዘተ ወዘተ የጠቓልል። እዚ ኸኣ ንምንቅስቓስን ከምኡ ኸኣ ንውሁድ ኣካይዳ ናይቲ ሰብ ክትንክፍ ወይ ከኣ ክድርት ይኽእል ማለት እዩ። ካልእ ህዋሳዊ ስንክልና ክንብል ከለና ማለት እዩ፣ እዚ ንገለ ህዋሳት ኣካላትና ብስንክልና ወይ ከኣ ብዝኾነ ጉድኣት ክጎድሉ ከለዉ ዝጠቅስ ዓይነት ስንክልና እዩ። ንኣብነት ከም ናይ ዓይኒ፣ ናይ እዝኒ ስንክልና ክጥቀስ ይከኣል። ሓንሳ ሓንሳ እውን ክልቲኡ ከጋጥም ይኽእል እዩ ማለት እዩ። ብካልኣይ ኣእምራዊ ስንክልና ድማ ኣሎ። እዚ ምስ እቲ ልቦናዊ ስንክልና ዝበሃል እውን ኣተሓሒዝካ ክረአ ይኽእል። ሕጂ ቀንዲ ክዛረበሉ ደልየ ዘለኹ፣ ፍላስፋታት፣ ምሁራት ንስንክልናሲ ብኸመይ ይርእይዎ? ብዙሓት ሞዴላት ኣለዉ፣ ብዙሓት ክልሰ ሓሳባት ኣለዉ ማለት እዩ። ካብቶም ብዙሓት ግን ሰለስተ ሞዴላት ክጠቅስ እየ። ኣብዚኣ ሓደ እቲ ሞራሊቲ ሞዴል ዝበሃል ወይ ከዓ ልምዳዊ ሞዴል ዝበሃል። እዚ ዓይነት ሞዴል ንስንክልና ከመይ እዩ ዝሪኦ? መጀመርታ ክመጽእ ከሎ ጠንቁ ምስ ማሪታዊ እምነት፣ ምስ ሓጢኣት የተሓሕዞ ማለት እዩ። ብኻልእ ከኣኒ ስንኩላን ከ እንታይ የድልዮም እንተልና በዚ ዓይነት እዚ ሞዴል ማለት እዩ፣ ድንጋጸ፣ ምጽወታ ከም ዘድልዮም ይገልጽ። ከምኡ ኸኣ ንስንኩላን ከም ኣዝዮም መሕዘንቲ፣ መደንገጽቲ ገይሩ ይቖጽሮም። እቲ ድሕሪ እዚ ዝመጽእ ናይ ስንክልና ክልሰ ሓሳብ ማለት እዩ፣ ሕክምናዊ ሞዴል እበሃል። እዚ ኸኣ ንስንክልና ብዓይኒ ሕክምና እዩ ዝሪኦ፣ ብዓይኒ ኣካላዊ ጸገም፣ ብዓይኒ ኣእምራዊ ጸገም ይሪኦ ማለት እዩ። መፈወሲኡ ኸኣ ናይ ሕክምና ኣገልግሎት ምርካብ እዩ ዝብል። እቲ ሳልሳይ ዓይነት ሞዴል ማሕበራዊ ሞዴል እበሃል። ሕጂ እንታይ ማለት እዩ? እዚ ማሕበራዊ ሞዴል ኣብዚ እዋን እዚ ዘሎ፣ ኣብ ግብሪ ዘሎ ማለት እዩ። ስንኩላን ከኣ በዚ መንጽር እዚ ዝረኣዩሉ እዩ። እዚ ዓይነት ሞዴል እዚ ነቲ ሞራላዊ ሞዴል ምሉእ ብምሉእ ኣይነጽጎን እዩ። ንኣብነት ስንኩላን ድንጋጸ የድልዮም እዩ፣ ርህራሄ የድልዮም እዩ ማለት እዩ። ነቲ ካልኣይ ሞዴል፣ ነዚ ሕክምናዊ ሞዴል ዝበሃል እውን ምሉእ ብምሉእ ኣይነጽጎን እዩ። ስንኩላን ሕክምናዊ ሓገዝ፣ ሕክምናዊ ደገፍ፣ ሕክምናዊ ፍወሳ፣ ከምኡ ኸኣ ቴራፕን ተሃድሶን ከም ዘድልዮም ይኣምን። ይኹን ደኣ እምበር እዚ ዓይነት ሞዴል እንታይ እዩ ዝብል? ስንክልና ኣካላውን ኣእምራውን ወይ ከኣ ልቦናውን ወይ ከኣ ህዋሳውን ጸገም ጥራሕ ኣይኮነን። ስንክልና ኣብቲ ሕብረተሰብ ብዙሓት ረቋሒታት ኣለዉ፣ ንዕኡ ዘጋድዱ ይብል ማለት እዩ። ስለዚ ኣብዚ ሰባት ኣብ ሓደ ኢንቫይሮንመንት እዮም ዝነብሩ። ስለዚ ኣብ ሓደ ኢንቫይሮንመንት ወይ ከኣ ኣብ ሓደ ከባቢ፣ ኣብ ሓደ መንበሪ ወይ ከኣ ሰብ ዝነብረሉ ማለት እዩ፣ ብዙሓት ንስንክልና ዘጋድዱ፣ ንስንክልና ስንክልና ዝገብሩ ነገራት ከም ዘለዉ ይገልጽ ማለት እዩ። እንታይ እዩ ዝብል ማለት እዩ? ኣብ ሕብረተሰብ ኣተኪሩ ይዛረብ ማለት እዩ። ሕጂ እንታይ ማለት እዩ? ሕብረተሰብ ክፉት ክኸውን ኣለዎ። ሕብረተሰብ ጸንባሪ ክኸውን ኣለዎ። ዋላ ብቋንቋ እንግሊዝ ተሪናዮ እቲ ሕብረተሰብ እንታይ ክኸውን ኣለዎ? ኢንክሉሲቭ ክኸውን ኣለዎ፣ ኣክሰሲብል ክኸውን ኣለዎ፣ ኦፐን ክፉት ክኸውን ኣለዎ። ስንኩላን ብዝሳተፉሉ መንገዲ ዝተዳለወ ቅርጺ ክህልዎ ኣለዎ ማለት እዩ። እዚ ካብ ኣተሓሳስባ ጀሚርካ፣ ካብ እቲ ማሕበራዊ ቅርጺ ናይቲ ሕብረተሰብ ወይ ከዓ ማሕበራዊ ነገራት ኣብቲ ሕብረተሰብ ዘሎ ጀሚርካ ማለት እዩ። መርዓ በሎ፣ ሓዘን በሎ፣ ኩሉ ንስንኩላን ከሳትፍ ክኽእል ኣለዎ። ካልእ ተወሳኺ እዚ ዓይነት ሞዴል እንታይ ይብል? መሰል ናይ ስንኩላን ሰረት ገይሩ እዩ ዝዛረብ። እንታይ ማለት እዩ? ስንኩላን ልክዕ ከም ዝኾነ ይኹን ሰብ ማዕረ መሰል ኣለዎም፣ ማዕረ ዕድላት ክረኽቡ ይግብኦም፣ ከምኡውን ማዕረ ሰብኣዊ ክብረት ክህልዎም ይግባእ። ከምኡ ኸዓ እዚ ተነጽሎ ወይ ከዓ ኣድልዎ ዝበሃል ክህሉ ኣይግብኦን ይብል ማለት እዩ። ካልእ እዚ ሞዴል እዚ ዝዛረቦ እንታይ ኣሎ? ስንክልና ናይ ሓባር እዩ ይብል ማለት እዩ። ሕብረተሰብ ብምልኡ ሓቢሩ ክሰርሓሉ ዘለዎ፣ ንስንክልና ከጥፍኦ ወይ ከዓ ንስንክልና ከቃልል ሓቢሩ ክሰርሕ ከም ዘለዎ ይገልጽ። ምምሽሻው ዝገበረ ሪዝናብል ኣኮሞዴሽን ማለት እየ። ኣክሰሲቢሊቲ ከዓ ዘለዎ፣ ተበጻሒ፣ ዝኾነ ይኹን ስንኩልሲ ነቲ ሕብረተሰብ ወይ ከዓ ነቲ ኢንቫይሮንመንት ክጥቀመሉን ህይወቱ ክመርሓሉን ብዝኽእል መንገዲ ቅርጺ ክዳሎ ኣለዎ ይብል ማለት እዩ። እቲ ስንኩላን ተጸበይትን ዘይብቑዓትን እዮም ዝብል መረዳእታ ናይ ገለ ሕብረተሰባት ወይ ከዓ ናይ ገለ ሰባት ኣሎ። እዚ ብመሰረቱ ጌጋ እዩ። ምናልባት ከጋጥም ይኽእል እዩ። ይኹን ደኣ እምበር ስንኩላን ብቑዓትን ካብ ሰብ ተጸቢዮም ዘይከዱ ነብሶም ክኢሎም ክነብሩ ዝኽእሉ እዮም። ኣብነት እዚ ሕጂ ንሕና ንሪኦ ዘለና ክውንነት ንሪኦ ዘለና ማለት እዩ። ኣብዚ ብዙሓት ሰብ ሞያ፣ ብዙሓት ሰብ ዓቕሚ ዘለዎም ስንኩላን ንርኢ ኣለና፣ ነብሰን ክኢሎም ዝነብሩ ማለት እዩ። ካልእ ምስ ስንክልና ምንባር ከም ጅግንነት ወይ ከዓ ከም ምንጪ ሞራሊቲ ይቑጸር እዩ። ምናልባት ንጽንዓት ስንኩላን ምድናቕ ኣገዳሲ እዩ፣ ንዓወት ስንኩላን ምድናቕ ኣገዳሲ እዩ። ይኹን ደኣ እምበር ስንክልና እንከለዎስ እዚ ቅያ እዚ ሰሪሑ፣ እዚ ጅግንነት ሰሪሑ ኢልካ ምዝራብ ነቲ ሰብኣዊ ክብረት ወይ ከዓ ሰብኣዊ መሰል ናይቲ ስንኩል ይግህስ እዩ። ሓደ ስንኩል እቲ ንብሎ ዝነበርና እቲ ምኽኑይ ዝኾነ ምምሽሻው እንተ ደኣ ተገይሩሉ፣ እቲ ሕብረተሰብ ናይ ብሓቂ ተበጻሒ ክፉት እንተ ደኣ ኮይኑ፣ ከም ዝኾነ ይኹን ሰብ ኮይኑ ማለት እዩ፣ ቅያ ክፍጽም ጅግንነት ክሰርሕ ይኽእል እዩ። ኣብ ቅድሜና ከዓ ብዙሓት ጀጋኑ ኣለውና። ንኣብነት ፍዮሪ ብርሃነ ድርብ ስንክልና ኣለዋ፣ ናይ ዓይንን ናይ እዝንን ስንክልና ማለት እዩ። ግን ንህይወት ገጢማ ብጅግንነት ትነብር ዘላ ሰብ እያ። ንፍዮሪ ከዓኒ ከም ምንጪ ሞራሊቲ ዘይኮንና ክንጥቀመላ ዘለና፣ ከም ሰብ ተቐቢልና ማለት እዩ፣ ጅግና ናይ ህይወት ምዃና ጥራሕ ጌርና ኢና ክንርድኣ ዘለና ማለት እዩ። ኣብ መጨረሽታ መሰላት ስንኩላን እንታይ እዮም እንተልና፣ ሓደ ማዕርነት። ማዕርነት ማለት እንታይ ማለት እዩ? ልክዕ ከም ዝኾነ ይኹን ሰብ ማዕረ ዕድላት ክወሃቦም ከም ዘለዎ ኣብ ስራሕ፣ ኣብ ትምህርቲ፣ ኣብ ኩሉ ሸነኻት ህይወት ማለት እዩ። ካልኣይ እቲ ሰብኣዊ ክብሪ ዝበሃል፣ ሂዩማን ዲግኒቲ ዝበሃል ማለት እዩ። ከም ሰብ ልክዕ ተሓሲቦም ማለት እዩ። መሰላት ናይ ሰብ ከዓ ብማዕረ ከም ሰቦም ማለት እዩ ክወሃቦም ከም ዘለዎ እዩ። ሳልሳይ እቲ ኣድልዎ ዝበሃል ከጋጥም ከም ዘይብሉ፣ ሙሉእ ብሙሉእ ክውገዝ ከም ዘለዎ። ኣብ መጨረሽታ ክብላ ዝደሊ፣ ሕጊ ኤርትራ ኸ ወይ ከዓ ስንክልና ብመንጽር ሕጊ ኤርትራ ከመይ ይረአ እንተልና፣ ኣብ ኤርትራ ብዙሕ ሕጊ ኣለና፣ ገበናዊ ሕጊ ኣለና፣ ሲቪላዊ ሕጊ ኣለና፣ ካልኦት ኣዋጃት እውን ኣለውና ማለት እዩ። ንስንኩላን ከዓ መሰላቶም ክሕልዉ ይፍትኑ እዮም። ንኣብነት ገበናዊ ሕጊ ኤርትራ እንተ ደኣ ርኢና፣ ንኣብነት ብገበናዊ ተሓታትነት ምስ ንጅምር ማለት እዩ፣ ሓደ ንተግባር ናቱ ማለት እዩ፣ ንተግባሩ ክርዳእን ዝገብሮ ዘሎ ክርዳእ ዘይክእል እንተ ደኣ ኮይኑ፣ ምናልባት ኣእምሮኣዊ ወይ ከዓ ልቦናዊ ጸገም ምስ ዝህልዎ እሞ ከዓ ገበን ምስ ዝፍጽም ብሕጊ ኣይሕተትን። እዚ ተሓታትነት እዚ ኣብ ክልተ መቒልና ክንሪኦ ንኽእል ማለት እዩ። ካልእ ቀዳማይ ፍጹም ተሓታትነት ዘይብሉ ኮይኑ ክርከብ ይኽእል እዩ። እዚ ሙሉእ ብሙሉእ ንተግባሩ ብግቡእ ክርዳእ ዘይክእል፣ ከረድእን ክርዳእን ዘይክእል ምስ ዝኸውን እቲ ሰብ እሞ ከዓ ገበን ምስ ዝፍጽም ካብ ገበናዊ ተሓታትነት ነጻ ይኸውን። ብኸፊል ከረድእን ክርዳእን ምስ ዝኽእል ድማኒ ከፊላዊ ዝኾነ መቕጻዕቲ ይወሃቦ። ካልእ ኣብ ልዕሊ ስንኩላን ገበን ምስ ዝፍጸም፣ ንኣብነት ኣብ ልዕሊ ናይ ኣእምሮ ጸገም ዘለዎም ወይ ከዓ ናይ ልቦና ጸገም ወይ ከዓ ስንክልና ዘለዎም ሰባት ማለት እዩ፣ ዓመጽ ምስ ዘጋጥም፣ ምናልባት ዓመጽ ዝበሃል እቲ ተግባር ብሓይሊ፣ ብጎነጽ፣ ብምፍርራሕ ወይ ከዓ ብምድንዛዝ ምስ ዝፍጸም፣ እዚ ዓመጽ ንብሎ ማለት እዩ። ኣብ ልዕሊ ከምዚ ዓይነት ናይ ኣእምሮ ወይ ከዓ ናይ ልቦናዊ ጸገም ዘለዎም ሰባት ጾታዊ ዓመጽ ወይ ከዓ ጾታዊ ርክብ እንተተፈጺሙ ግን፣ እቲ ተግባር ብኸመይ ተፈጺሙ ብዘየገድስ እቲ ፈጻሚ ገበነኛ ኮይኑ ይርከብ። ካልእ ኣብ ስንክልና፣ ሓደ ስንክልና ዘለዎ ሰብ ገበን ምስ ዝፍጽም እውን ገበነኛ ኮይኑ ምስ ዝርከብ ከዓኒ እቲ ስንክልኑ መቕጻዕቲ መቃለሊ ኮይኑ ክውሰድ ይኽእል እዩ። ካልእ ኣብ ሲቪላዊ ሕጊ ምስ ንመጽእ ማለት እዩ፣ ስንኩላን ብሲቪላዊ ሕጊ ኤርትራ ማለት እዩ ከም ሙሉኣት ሰባት ኣብ ሕጊ ተሳትፎ ከም ዘለዎም ይወስድ። ከምኡ ከዓኒ ሕጋዊ ነገራት ክፍጽሙ ወይ ከዓ ሕጋዊ ተግባራት ክፍጽሙ ከም ዝኽእሉ መሰል ይህቦም ማለት እዩ። ምናልባት ገለ ስንክልና ዘለዎም ሰባት ዝገብርዎ ተግባራት ኣንጻሮም ምስ ዝኸውን ከዓኒ፣ ሕጊ ፍሉይ ሓለዋ፣ ሲቪላዊ ሕጊ ማለት እዩ፣ ፍሉይ ሓለዋ ይህቦም። ንኣብነት ፍሉጥ ዝኾነ ናይ ኣእምሮ ጸገም ዘለዎም ሰባት፣ ፍሉጥ ማለት እንታይ እዩ? ኩሉ ሰብ ዝፈልጦ፣ ብፍላይ ካብ ሓደ ሕብረተሰብ ካብ 2000 ንታሕቲ ዝቕመጦ ሰብ ኮይኖም፣ ኣንጻሮም ዝኾነ ሕጋዊ ተግባር ምስ ዝፍጽሙ፣ ከምኡ ከዓ ኣብ ውሽጢ ዕቑባ ሕክምና ኮይኖም ኣንጻሮም ዝኾነ ተግባር ምስ ዝፍጽሙ፣ እቲ ዝተገብረ ተግባር፣ ሕጋዊ ተግባር ማለት እዩ፣ ተፈጻምነት ኣይህልዎም። ካልእ ከዓ እቲኦም ስንኩላን ማለት እዩ፣ ፍሉጥ ዝኾነ ወይ ከዓ ርኡይ ዝኾነ ኣፓረንት ኢንፈርሚቲ ወይ ከዓ ኣፓረንት ዝኾነ ስንክልና፣ ፍሉጥ ወይ ከዓ ርኡይ ስንክልና እንተለዎም እውን እቲ ዝገብሮ ዘሎ ተግባር ኣንጻሮም ምስ ዝኸውን ተፈጻምነት ኣይህልዎን። ሳልሳይ፣ ዝኾነ ይኹን ስንክልና ዘለዎ ሰብ ማለት እዩ፣ ሕጋዊ ተግባራት ክፍጽም ኣይክእልን እዩ ተባሂሉ ምስ ዝእመን፣ ሕጋዊ ሓለዋ ምእንቲ ክረክብ ክምግደር ይኽእል። እዚ ክምግደር እንከሎ ግን እንታይ ማለት እዩ? ዝገብሮም ሕጋዊ ተግባራት ተፈጻምነት ኣይህልዎምን ማለት እዩ። እዚ ናቱ ዲግኒቲ ወይ ከዓ ክብሪ፣ ናቱ ሰብኣውነት ይትንክፍ እዩ። ስለዚ ንዕኡ ብዘይትንክፍ መንገዲ ክግበር ኣለዎ። ኣብ መጨረሽታ ሕጊ ዕዮ ዝበሃል ኣለና፣ ብፍላይ ከዓ ኣብቲ ብሕታዊ ናይ ስራሕ ቦታ ማለት እዩ። ስለዚ ሕጊ ዕዮ ኤርትራ ከዓ እንታይ ይገብር? ንስንኩላን ማዕረ ዕድላት ክረኽቡ ከም ዘለዎም፣ ማዕረ ተኸፋልነት ኣብ ስራሕ ማለት እዩ ክረኽቡ ከም ዘለዎም፣ ከምኡ እውን ስልጠና ክረኽቡ ከም ዘለዎም፣ ከምኡ እውን ጉድኣት ምስ ዝወርዶም ካሕሳ ክረኽቡ ከም ዘለዎም ይገልጽ። ከም ዝኾነ ይኹን ካልእ ሰብ እውን እቶም ንካልእ ሰብ ዝተዋህቡ መሰላት ክረኽቡ ከም ዘለዎም ይገልጽ። ኣብ መጨረሽታ ሓንቲ ኣገዳሲት፣ ሚኒስትሪ ፋይናንስ ኣብ 2004 ዘውፅኣ ሓንቲ ኣገዳሲት ሕጊ ኣላ ማለት እዩ። ኣዋጅ ሕጋዊ ምልክታ 82 ናይ 2004። ብመሰረት እዚ ሕጋዊ ምልክታ፣ ዝኾነ ይኹን ስንኩል ካብ ወፃኢ ሃገር ማለት እዩ ንዕኡ ዝጠቕሞ ህይወቱ ዘቃልል ዝኾነ ዓይነት ንብረት ምስ ዘእቱ ብዘይ ዝኾነ ይኹን ቀረጽ እቲ ንብረት ክኣትወሉ ይኽእል። የቐንየለይ። እዚ ክረአ ዝጸንሐ ጎኒ ጎኒ ናይቲ ክወሃብ ዝጸንሐ ንስንክልና ዝምልከት መጽናዕታዊ ጽሑፍ ጎኒ ጎኒ ኸኣ ከምዚ ክንሪኦ ዝጸናሕና እታ ትስእል ዘላ እንተ ደኣ ርኢናያ ግን ዓቕማ ክተበርክት ትኽእል እያ። ምናልባት እውን ኣብዚ ጥራዛት ናይ ሚኒስትሪ ትምህርቲ እንተትመጽእ እዚኦም ዝሰኣልዎ እናተባህለ እንተዝንገር ኣብ ቆልዑስ ጽቡቕ ዝምድና ምፈጠረ ዝብል ሓሳብ ኣለና። እዛ ዓይነ ስውርትን ጽምምትን እንሪኣ ዘለና በዓልቲ ሓዳርን ኣደ ኣርባዕተ ውሉዳትን እያ። ዓይነ ስውርነት ኣብ ሓሙሻይ ክፍሊ እንከላ፣ ተምሃሪት ሓሙሻይ ክፍሊ እናሃለወት፣ ስድራኣ ብወራር ወያነ ተዓጊቶም ብሰንኪ ጭንቂ ዘጋጠማ እዩ። ነዊሕ እዋን ንጽምዋን ንቅዛነትን ምስ ተቓልዐት ዘጋጠማ ኣብ ሓደ ናይ ክልተ ወርሒ ግዜ እዩ። ካብኡ ምስ ተበገሰት ግን ነቲ ህይወት ንምስዓር መዘራረቢ ስለ ዝሰኣነት ፊደላት ክትላመድ ተበጊሳ። ነዞም ፊደላት ብምሉኦም ናይ ግእዝ ለሚዳ ድማ ምስ ዝኾነ ሰብ ኣብ ኢዳ እንተጽሒፍላ ብዘይ ጸገም ክትዘራረብ ትኽእል። ኣፋ ከም ዘለዎ ክዕልል ይኽእል እዩ፣ ድምጺ ኣለዋ። እሳ ኸኣ እናጸሓፈት ክተረድእ ትኽእል እያ፣ ንኸምኣ ጽምምቲ እንተ ደኣ ረኺባ ወይ ጽሙም እንተ ደኣ ረኺባ። ሕጂ ኤክራም ሓንቲ ካብተን ጽሙማን ሒዝክልና ክትመጽእ ኢኺ። ኣብ መንጎአን ዝግበር ዝርርብ ከኣ ከመይ ከም ዝኸውን ክንርእዮ ኢና። ብዘይካዚ ኤክራም ቀርብልና ኢኺ። ብዘይካዚ ኸኣ ኣማኑኤል፣ ተጋዳላይ መምህር ኣማኑኤል ተኪኤ ሓደ ቋንቋ ንኽመሃዝ ናብ ገለ ካውንስለርስ ወይ ኣማኸርቲ ኣብ ሳዋ ዝርከቡ ሓሳብ ሂቡ። እሶም ከኣ ዓይነ ስውራንን ጽሙማንን ከዕልልሉ፣ ክረዳድእሉ ዝኽእሉ ቋንቋ ምሂዞም ነይሮም። እሶም ከኣ ፈቲኖም ገለ ኣንፈት ረኺቦምሉ ነይሮም። ስሌማን ዓብደላን ረያንን ከኣ ናብ መድረኽ ክትሰዱልና ኢኹም። ከመይ ኢሎም እዮም ዝዘራረቡ ነዚኦም ከኣ ክንርኢ ኢና። ምኽንያቱ ንጽምዋ ናብ ወኻዕካዕ፣ ንጸልማት ከኣ ናብ ብርሃን ዝቕይር ዕድል ስለ ዝኾነ ማለት እዩ። እስከ ቅድሚኡ ስሌማን ዓብደላ ናብ መድረኽ እሞ ምጻእ፣ ግጥምኻ ከኣ ተማልኣያ። እዚ ህጻን እዚ ካብ ሓንቲ ስድራ ሳልሳይ ዓይነ ስውር እዩ። ግን ከኣ ኣብ ውሽጦም ዘሎ ፍናን ካብ ናይ ማንም ሰብ ንላዕሊ ይሕይል። ከምኡ ይቐጽለሉ። ናይ ፊዮሪ ከመይ ጌራ ከም ትረዳዳእ ምስ ደቃ እውን ዝተፈላለየ ምልክታት ኣለዋ። ክሳብ እዞም ዝጸዋዕኩም ዝመጹ ምስ ደቃ ቅጥን ብዝበለ ድምጺ ኣብ እዝና ከቕርቡ እንከለዉ ብዝተፈላለየ ኣነ ጓልኪ እየ ብዝብል ፍልይ ብዝበለ ቃላት ካብ ናይ ደቃ ግን ዝሓልፍ ኣይኮነን። ዝዕድል እዚ ኣብ ካልኦት ክኸውን እንከሎ ስለ ዘይመልክዎ ወይ ስለ ዘይለምድዎ ኣይትጥቀመሉን እያ። ኣብ ደቃ ግን ትሰምዖም። ሕጂ እውን ሓደ ናይ 6 ወርሒ ቆልዓ ሒዛ እያ መጺኣ ዘላ። ብኽያቱ ትርድኦ፣ ኩሉ ነገሩ ትገብረሉ። ካብ ሰብ ኣይትጽበን እያ ከተዕጥቖን ክዳን ክትቅይረሉን ማለት እዩ። ስሌማን ዓብደላ፣ ከመይ ትኾን ኣለኻ? ጽቡቕ። ደሓን ደለኻ? ደሓን እየ። ክንደይ ክፍሊ ኢኻ ትመሃር? ሓምሻይ። ስማዕ እንዶ ስሌማን፣ ንስንክልና እንታይ ኢልካ ምገለጽካዮ? ስንክልና ስንኩል ኣካል እምበር ስንኩል ኣእምሮ የለን እየ ዝብል። ንኣብነት ዓይነ ስውራን እንድሕር ዓይነ ስውር እዩ ኢልካስ ዋላ ሓንቲ ክሓስብ ኣይክእልን ኢልካ ኣይትዛረብን ኢኻ። ምኽንያቱ እቲ ኣእምሮኡ ጥዑይ ኣሎ። እታ ሓንቲ እታ ብርሃን ጥራይ እዩ ክሪኣ ዘይክእል እምበር ኣእምሮኡ ጥዑይ ኣሎ። ልክዕ ከምቲ ሰብ ዝሓስቦ ይሓስብ እዩ። ጽቡቕ። ገጣማይ ኢኻ። ግጥሚ እውን ደስ ይብለካ እዩ። ክትገጥም ከለኻ ክሳብ ክትነፍር ትደሊ ኢኻ ትደሊ። ተማሊእካያ ኣለኻ ዶ ግጥምኻ? መምህረይ፣ ወሃቢ ፍልጠት ቀላሲ ህይወተይ፣ ሓባሪ መንገዲ ኣንፈት መጻኢየይ፣ ኣማዛኒ ኩሉ ምንባር ኣብ ዓለመይ፣ መምህረይ ወላዒ ባና ድሙቕ ብርሃነይ። ብነቑጣታት ዝጅምር ናብ መባእታ ፊደላት፣ ካብ ቃላት ሓሊፉ ናብ ምሉእ ሓሳባት፣ ኣእምሮይ ከስፍሕ ብሰዋስው ቋንቋታት፣ ክመልኮም ምእንቲ ንኹሎም ክእለታት፣ ደኺመ ከይበለ ለይቲ ምስ መዓልቲ፣ ስለይ እዩ ዝጽዕር ከውርሰኒ ሃብቲ። ካብ ቁጽሪ ምልክት ክሳብ ሚልዮናት ቢልዮናት፣ ክጽሕፍ ከንብብ ክቖጽር ቁጽርታት፣ ክድምር ከጉድል ክፈትሕ ግድላት፣ ከርብሕ ከምቅል ዓበይቲ ኣሃዛት፣ ከይተሓለለ ምሳይ እዩ ዝውዕል፣ መምህረይ መምህረይ በዓል ጽቡቕ ኣመል። ጥንቃቐታት ሕማም ብጽሬት ከወግድ፣ ብምጡን መኣዛ ኣካለይ ከሰውድ፣ ብምርምር ፈተነ ቅድሚት ጉዕዞይ ከንቅድ፣ ብልምዲ ተሪፉ ብስነ ፍልጠት ክቕየድ፣ መምህረይ መራሒ ካብ ጓል ስሩ፣ ክሳብ መወዳእታ ኣብ ውሽጠይ ሰፊሩ። ሕራይ የቐንየለይ። ጽቡቕ። እስከ ናይዚአን ዕላላት ንከታተሎ። መጀመርያ ኣብ ኢዳ ክትጽሕፈላ እያ፣ መልሲ ከኣ ፊዮሪ ብኣፋ ክትምልሰላ እያ ኣብኡ ከላ። ጽቡቕ፣ እግዚኣብሔር ይመስገን። ዓው ኢልኪ መልሲ በሊ። ከመይ ብላት? ከመይ ኢላትኒ፣ ጽቡቕ እግዚኣብሔር ይመስገን። መን ስምኪ? መን ስምኪ ኢላትኒ፣ ኣብቲ ኢዳ ጽሒፋትላ፣ መን ስምኪ ኢላታ ኣላ። ብሻራ። ሓደ። ክንደይ ዕድሜኺ? ክንደይ ዕድሜኺ ኢላትኒ ኣላ። 14 ኢላትኒ። እስከ ናይ ፊዮሪ ብርሃነ ብኢድ ኣብ ኢዳ ክትጽሕፈላ ጸኒሓ፣ በቲ ብኢዳ ዝጸሓፈትላ ድማ ሽማን ዕድሚኣን ነጊራትና ኣላ። ስሌማን ከኣ ምስ ረያን ክዕልል እዩ። ረያን፣ ስሌማን እንታይ ከም ዝበለካ ዓው ኢልካ እንዳነገርካና፣ እስኻ ከኣ እንታይ ከም ዝጸሓፍካሉ መልሲ ከም ዝሃበካ ንገረና ኢኻ። ሕራይ። ብመጀመርታ ኣነ ንረያን ክዛረቦ እየ። ረያን፣ ከመይ ኢለ ኣለኹ? ጽቡቕ መሊስለይ ኣሎ። ንስኻ ኸ ኢልኒ ኣሎ። ሕጂ ንርያን ክሓቶ እየ። ክንደይ ዕድሜኻ? 13 ኢሉኒ። ሕራይ፣ ሕጂ ድማ መሊሰ ክሓቶ እየ። ክንደይ ክፍሊ ትመሃር? ሓምሻይ ክፍሊ እዩ ዝመሃር ርያን። ኣነ ድማ ሕጂ ምስ ሽመይ ከላልዮ እየ። ኣነ ሱሌማን ሽመይ፣ ተምሃራይ ሓምሻይ ክፍሊ እየ። ናተይ ዕድመ 13 እዩ። ስለዚ መሳቱ ኢና። እሞ ምስጋና ነቶም ነዚ ቋንቋ እዚ ዝመሃዙን ነቲ ሓሳብ እዚ ዘበገሰ ኣማኑኤል ተኪኤ ወዲ ዓንሰባን። ናይ ብሓቂ እዚ ከም ዝበለ ሜላ ቋንቋ እናተመሓየሸ፣ ብፍላይ ከዓ እዞም ትካላት፣ ማሕበራት፣ ሚኒስትሪታት ሓላፍነት እንተወሲድኩምሉ፣ ተመሓይሹ ኣብ ካሪክለም ኣትዩ መዘራረቢ ክኸውን፣ ካብ ጽምዋን ጸልማትን ከናግፈና ስለ ዝኽእል፣ ዕዮ ገዛ ንዓኹም ንበኩም ኣለና እሞ የቐንዴልና ንኹልኹም። ድሙቕ ጣቕዒት ግበሩልና። ስሌማን ኣብ መወዳእታስ ገለ ክብል ይብለኒ ኣሎ። ሕራይ፣ ሕጂ እንታይ እዩ እዚ ቋንቋ እዚ ንዓና ንዓይኒ ስውራን ጽሙማምን፣ ጽሙማን ንዓና ንዓይኒ ስውራን፣ ንኣብነት ዓይኒ ስውራን ኣብ ጽርግያ ምስጋር ንሽገር እንድሕር ኮይና፣ ንዓና ጽርግያ ንኸስግሩና በዚ ክንዘራረበሉ ዝጸናሕና ቋንቋ እዮም ዝረዳዱና። ስለዚ ኩላትኩም ነዚ ክስታይ ንጥዑይ ጌርና ንኽንመልኮ ንኽትጽዕሩና ንምሕጸን። ሕራይ፣ ካብዚ ቀጺሉ ድማ እቲ ምስ ምልከት ወይ ድማ ኣብ ምልምማድ ናይ ፒያኖ፣ ህርመት ፒያኖ ዘሎ፣ እወ፣ ኤበንኤዘር ኦርጋን ክሃርም እዩ። ንእሽተይ ርኢና ሽዑ ናብ ደርፊ ናይ ሃብቶም ጸጋይ ክንሰግር ኢና። ብድሕሪኡ ትልሂት ናይ ጽሙማን ክህልወና እዩ። ካብኡ ቀጺሉ ድማ ናይ ዓይነ ስውራን ፋሽን ሾው ዘይተተንከፈ፣ ብፍላይ ድማ እዞም ነዚ ኣጋጣሚ እዚ ከም መንቀሊ ሓሳባት ዝኾኑና ተምሃሮ ዲዛይን ከመይ ገይሮም እዮም ፋሽን ሾው ዓይነ ስውራን ከርእዩ እሶም ባዕሎም ኣሰልጢኖሞም ኣለዉ። ሕጂ ግን ናይ ኤበንኤዘር ተዳልዩ እንተልዩ ሚክሰር። እዚኣ ደኣ ትወዳደሩ ቅረቡ። ጽን ኢልኩም ስለ ዝተኸታተልኩምኒ ብጣዕሚ የመስግነኩም። የቐንየለይ። ሕልሚ ድዩ ዋላ ጋህዲ? ከምዚ ዓይነት ክእለታት እንተሃልዩስ ኣብ ገገዝኦም ክተርፉስ፣ ኣብ ገገዝኦም ክዕጸዉስ፣ ኣብ ዓመት ሓንቲ መዓልቲ ከምዚኣ ጥራይ ክቕልቀሉሲ? ዕዮ ገዛና ወሲድና ኣለና። ምምጻእ ኣይትሕመቑ እምበር፣ ዝተፈላለየ መደባት ሒዝና ክንመጸኩም ኢና። ክንፍሕሮም ኢና ካብ ገገዝኦም እሞ፣ እስኹም ከኣ ኣጆኹም በሉና። ንኹሎም ኣጣቕዑሎም፣ እንከላይ ንኣርያም ተኽለ። እሳ እውን ስእሊ ክትስእል ዝጸንሐት እያ። እዞም ስእልታት ስምዒት ዝፈሰሶም፣ ናይ ውሽጣዊ ኣእምሮ ሓሳባት ዘለዎም እዮም። ምናልባት እቲ ንሕና እሶም ዝስእልዎ ንሕና እንተዘይተረዲእናዮ፣ ኣብ ኣእምሮኦም ግን ክገልጽዎ ዝኽእሉ ነገር ኣሎ። ስለዚ ምስ ቋንቋኦም ንላመድ፣ ቋንቋና ክለምድዎ። ሽመይ ኣርያም ተኽለማርያም ይበሃል። ስእሊ ስኢለ ዘለኹ ኸኣ ብርጭቕ ተቖሪሳ ከላ፣ ዑፍ ናይ በረድን የስእልን።